ሓደ ካብ ርኹባት ስድራን ኣዝዮም ብሃብቲ ኣብቲ ከተማ ሽሞም ገኒኑ ዘለዉ ሰብ ጸጋ ስድራ ዝተወለደ ጎበዝ፣ በቲ ኣላይ ዘይብሎም ሰብ ዘይብሎም ዘኽታማትን ዓበይቲ ኣረግቶት ዝርከብዎ ጎዳና እናሓለፈ፣ "ቧእ፣ መዓዝ እዩ ክሓልፈለይ? ንዓይሲ በቃ ኩሉ ግዘ ኣብ ጭንቀት። ባባ ንዓይ ገዲፉ ነቶም ክልተ ኣሕዋተይ መኪና ገዚኡሎም፣ ዝደልይዎ ድማ ኣብ ሰዓቱ ይመጸሎም። ንዓይ ድማ ከም ዘወዱ ዘይኮንኩስ በቃ ማዕረቲ ኣብ ገዛና ዝሰርሕ ዋርድያ ይሰርዐኒ" ኢሉ ዓው ዓው ክብል ጀመረ። እሞ ነታ ኣብ ቅድሚኡ ዝነበረት ናይ ማይ ሰሓ ጎማ ወቕዓ። ምስቲ ምሸት ምንባሩ ድማ ድምጹ ተጋኒኑ ይስማዕ ነበረ። ሓደ ብዕድመ ዕብይ ዝበለ፣ በቶም ዘኽታማት ቆልዑት ኣዝዩ ዝፍተው ለባም፣ ንሱ ግና ብናብርኡ ኣዝዩ ድኹም ሰብኣይ ነዚ ድምጺ ሰምዐ። "ዝወደይ፣ ጽናሕ እስከ፣ ናበይ ኢኻ?" ብድሕሪኡ ናይ ዓብዪ ሰብ ድምጺ ዝሰምዐ ጎበዝ ደው በለ። "ደሓን ዲኻ ደኣ ክንድዚ ተማርር? እዛ መሬት እኮ ብተመስገን እያ ትሓልፍ። እንታይ ረኺበ እየ እሞ ከመስግን ኣመስግን ትብሉኒ? ሓደ ሰብ ምሉእ ምስ ዝረክብ እኮ እዩ ዘመስግን። ኣነ ድማ ድሌተይ ኣይረኸብኩን።" "ዝወደይ፣ በዚ ዘለካ ንፈጣሪኻ እንተመስጊንካ ኢኻ ሰላምን ቅሳነትን ትረክብ። ደሓር ድማ ድሌት ደቂ ሰባት መዓዝ ይውዳእ ኮይኑ? ነቲ ምስ ረኸብካ ካብኡ ዝበለጸ ነገራት ትዕዘብ፣ ንኡ ድማ ክትውንን ትደሊ። ወዲ ሰብ ዓይኑ ካብ ዝረኣዮ ምምናይን ምስ ዓለም ክኸይድን ዘመስግን ፍጡር ወዲ ኣዳም ተሳኢኑ፣ እዛ ዓለም ከኣ መቕጻዕታ እናበዝሐ ይኸይድ ኣሎ።" እቲ ወዲ ድማ በቲ ናይ ኣቦ ዘረባ እናሓሰበ ኩሉ ህይወቱ የዕልሎ፣ ብግልጺ ይነግሮ። "ዝወደይ፣ ንስኻ ግዳ ኣብ ጽቡቕ ዓራት ትድቅስ፣ ከምኡ እውን ኣብ ማሙቕ ገዛ ትቕመጥ፣ ምስ ስድራኻን ኣሕዋትካን ብፍቕሪ ትነብር፣ ግቡእ ናይ ትምህርቲ ግዘ ተሕልፍ። እዚ ኩሉ ዘይረኸቡ ብሰንኪ ድኽነት ኣብ ጎደና ምስ ኣስሓትያ ቁሪ ዝድቅሱን ኣብዚ ስፍራ ድኻታትን ዝነብሩ ኣለዉ። በብናቱ ምኽንያት ፍቕሪ ስድራ ከይጸገቡ ኣብ ፈቐዶ ጎደናታት ስኡናት፣ ንሶም ድማ ብደቂ ሰባት ድኻታት ሰረቕቲ ተባሂሎም ይዝለፉ። እቲ ክመሃርሉ ዝኽእል ናይ ዕድመ ትምህርቲ ብሰንኪ ኣብዚ ቦታ ምህላዎም ቁላሕ ዝብል ኣካል ስኢኖም ዕድሚኦም ከንቱ ይሓልፍ። ስለዚ ዝወደይ፣ ንዓናይ በዚ ዝወር ከብለካ፣ ብዓይንኻ ርኢኻ ልብኻ እንተተኸፈተ" ኢሎም ሓፍ ኢሎም ሓደ ብሓደ ነቲ ጎደና ዝወር ክብልዎ ጀመሩ። ዝተፈላለየ ጸገም ዘለዎም ድማ ክዕዘቡ ከኣሉ። በዚ ልቡ ዝተተንከፈ ወዲ ኣካላቱ ፍጥፍጥ ክብል ጀመረ። ናብ ልዕሊ ሰማይ ጠሚቱ ድማ "ተመስገን ፈጣሪ ስለ ኩሉ ነገር" ኢሉ ከምስግን ጀመረ። ነቶም ኣቦ ድማ ሓቒፉ ሰዓሞም። "እዚ ኩሉ ክርእን ንልዕለይ ዘሎ ዘይኮነ ንትሕተይ ክርኢ ከም ዝገበርኩምንን ብልቢ እየ ዘመስግን። ሕጂ ኸኣ ንዑናይ ንገዛ" ኢልዎም ተታሒዞም ንገዛ ኸዱ። ናይ ንኣሽቱ ኣሕዋቱ ክዳውንትን እኹል ምግብን ሒዞም ድማ ናብቶም ዘኽታማት ከይዶም ንኹሎም ብማዕረ ካብቲ ህያባት ብሕጉስ መንፈስ ተቐበልዎ። እዚ ጎበዝ ድማ ካብቲ ዝነብሮ ህይወት ንላዕሊ ሕጉስን ሰላም ዘለዎን ህይወት ከሕልፍ ጀመረ። ንገለ ካብቶም ዘኽታማት ኣላይ ዘይብሎም ድማ ናይ ትምህርቲ ዕድል ክኸፍተሎም ቃል ኣተወሎም። ህይወት ብተመስገንን ብሓልዮትን ፍቕርን ስኒትን እንተሓሊፍካያ እታ ዝጠዓመት እያ። ንልዕሌኻ ዘሎ ሰብ ርኢኻ ካብ ሃነይነይ ምባል፣ ነቲ ድኹም ርኢኻ ተመስገን ይሓይሽ። ኣብ ጉዕዞ ምንባር እቲ ኣነባብራና የፈላልየና ይኸውን እምበር፣ ንሰፍሮ ጉድጓድ ሓደ እዩ። ንስኻ ብኣፍካ ትዛረብ እንተሃሊኻ ተመስገን በል። ክንደይ ኣሎ ከምስግን ክዛረብ ዘይኽእል። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉለይ። ላይክ፣ ሼር ከይትርስዕዎ። የቐንየለይ።